ሞናሊዛ ኣብርሃ ንሰራዊት ኤርትራ ይቅርታ ሓቲታ ይበሃል ኣሎ። ጉዳይ ጥንሲ ዓለም ቦሻዕ እውን ክንሪኦ ኢና። ሓንቲ ሓፍትና ድማ መገዛ ሓወይሲ ዓሚፁኒ ትብለና። እቲ ዝገርም ጉዳይ ድማ ባንዴራ ናይ ትግራይ ኣብ ኣስመራ ክተንበልብል ተራእያ ይበሃል ኣሎ። እዚኣቶምን ካልኦትን ሒዘልኩም መፂአ ኣለኹ። ነዚ ቻናል እዚ ሓደሽቲ ዝኾንኩም ድማ ሳብስክራይብ ብምግባር ፋሚሊ ክትኮኑ ትኽእሉ ኢኹም። ፍቕርኩም ድማ ከም ወትሩ ላይክ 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 ብምግባር ነቲ ቪድዮ ፈልምዎ ኢኹም። ዳይ ንኺድ ናብቲ ቪድዮና። ኣታ ሰብ ደብሳሕ ሕፍረተ ኩንቂሪ። ኣታ ናይ ምንዳኒ ዓንጓሪ ወድዛ ግስሩጥ። ዋይ ናይ ወደይ ድምፂ እዩ። ነብኡ። ዋይ ዋይ እወሱ እወሱ ኣታ ናህና ዋይ ምሁር ዲኻ ስታ ትገብር ኣለኻ? ኣይ መምህርና ፈሪፉ ማ ጉጅለ ክሰርሕ። ተቃያሪ ምስ መምህር ፈሪፉ ደስ ዝብል። ትመሃር ኣለኻ ትመሃር ኣለኻ። እሱ ካብቶም ስጋ ተመገብቲ እንስሳት ሲ ሓደ እስቲ ጥቀስ። ኣድጊ። የርጋናኻ ሃሞ ገይሩ። ሃመ ገይሩ። እወ። ኣቦ ጎረቤት ትፈልጦም ዲኻ እዞም ጎረቤትና? ኣቦ ልሕሸ። ኣቦ ልሕሸ። እወ። እሞ ናይ ኣድጊ ላፅዓን ወላ ሃለው ኢዶም ይነኸሶም እዩ። ስለዚ ስጋ ተመጋቢ። ስጋ ተመጋቢ። ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? እሱ ድንግልና ድንግልና። ድንግልና። እና መኪና መኪና። መኪናና ድንግልና ማለት እዩ። እሺ። እንታይ እሞ ኤኒዌይስ ማለት እዩ ኣተሓሳስባኻን ኣስተኻኽላ ርእስኻን ኣስተኻኽላ። ሓንቲ ጓል ንሓደ ወዲ ክትህቦ ትኽእል ዝዓበየ ህያብ? ኣይ። ናይ ክትህቦ ትኽእል ማለት ዘይቕየር ዘይልወጥ። ዓበይ ህያብ እንታይ እሞ ድንግል ለሎ ታውለ ክብሪ በቃ ማለት ሲ ፍቕርና ክብሪ። ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? ጓል ክትህቦ ትኽእል ንወዲ ዝዓበየ ህያብ ፅቡቅ ፀብሒ ትቕርበሉ። ኣቤት ርእሲ ኣቤት ርእሲ። ምሸት ምሸት እውን ከም ብደንቢ እያ ተሐጉሶ ማለት እዩ። ኣነስ ትሓስብ ዲኻ? ቁሩብ ኣእምሮ ኣለካ ድዩ? ካብኡ ግን ወይ መኪና ክትገዝኣሉ ትኽእል ወይ ዓቕሚ ትረኽበሉ ትኽእል፣ ግን እታ ዝለዓለት ፅቡቅ እንጀራ ትቕርበሉ ፅቡቅ ፀብሒ እውን ትሰርሓሉ ማለት እዩ። እዚ ነገራት እዚ እኮ ኣብ ዝኾነ ቦታ ከድካ ትረኽቦ ትኽእል ኢኻ። ንኣብነት ፅቡቕ ምግቢ ተደሊኻ ሓወይ ማዕረግ ከምዚ እንዳ ሬስቶራንት ከድካ ክትረኽቦ ትኽእል ኢኻ ብራዘር። ኣነሲ ዓብዪ ህያብ ክትህበኒ ትኽእል ዝደልየሲ ልባ ጥራሕ። መኪና ተገዝእትለይ ኣይፀልእን እየ፣ ከም ምስላ ኣይፀልእን እየ እኮ፣ ግንስ ልባ ምሳይ ተዘይሃልዩ ስታይል እያ መኪና ክትገዝአለይ ትኽእል ኣቱም ሰባት። ልክዕ። ኣራይ ረይሳ ኣብ መቑጸልጸላይ ግዜ ንሕረት ዝሓሪ ንዕንወት ቤት ሓዉ ዝገደፈ ደብሪ ንሶም ብኣምበላይ ንሱ በዛ እግሩ በይዛ ንጉስ ክትኮን ዝተሓርየት ዕምሩ ብሓፋሳይ ሕጊ ብገፋፋይ ፍርዲ ብዕስለት ኣንጎት ውሉድ ምስ ወላዲ እዛ ዓዲ እዚኣ እዛ መሬት ፈጣሪ ብቑንጹብ ዓቕሚ ሰብ ዝብልዋ ደሓኒ እንኮ ከይገደፉ ስድራ ዘውፍሩላ መድሕና ወሲዶም ደሓነን ኢሎማ ኣቦ በዛ ቅድሚት ኲናት እናቐጸለ ውሉዱ ብድሕሪት ሬሳን እናልዐለ ኢሎም መዲቦሞም ብግበር ኣይትግበር ምስ ሞትካ ትሓትት ፍርዲ ናይ ወታደር ብፍርዲ ነጋውስ ንግዴታ ኣርውዮም ውሉድን ወላድን ተባህልዎ ገይሮም ግን ወኣራይ ረይሳ ረይሳን እንተኣሪ እግሪ ኲናት ስዒቡ ባዕሉ ንባዕሉ ርዲኡ ረይሳ ኣቦኡ ረኺቡ ግን ወኣራይ ረይሳ ረይሳን እንተኣሪ እግሪ ኲናት ስዒቡ ባዕሉ ንባዕሉ ርዲኡ ረይሳ ኣቦኡ ረኺቡ ኣራይ ረይሳ። ዝሃበካስ ምቕባል እዩ እምበር። ጨርጊ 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 ወደይ ንዓማ እንታይ እዩ ሻዕብያ ተጸጊዑ ይበሃል ኣሎ። ተዘጋጂኻ ዲኻ? ተዘጋጀ። ሓወይ ዲ ሓቂቐ ሰላም ክብሎ። እንታይ ኢልካ ኢኻ ተሓቂፍካ ሰላም ትብሎ? Thank you። ካልእ ሞታይ ነቕዒና ኢና። ብራዘረይ ወዲ ዓሻሲ ክልተ ግዜ ውቃዕ ድዩ ገለ እዩ ዝበሃል። ክሳብ ክንዱ ከዓ ዓያሹ እኮ ኣይኮናን። ትብሎ ናይ ምጥር እዩ ጸገመይ ዋላ ምጥር እዩ ጸገመይ ዋላ እንታይ እዩ ጸገመይ? ኣነ ምጥር ዝኸውን ጸገምና። ኣይፈለጥኩን። ባምቡላ ክንገዝእ ከምኡ እንተኾይኑ ደኣ ኣለዋ እዘን ዝሽየጣ ባምቡላ ብኣማዞን። ከምኡ እንተኾይኑ ባምቡላ ገዚእና ኣብዚኣ ኮፍ ነብላ። ጣጥ ነብላ ሽዑ። ምሸት እንጎን እንዲኻኒ ሕምኒ ትብል፣ ኣውጣለይ ትብል። ነዚኣ ባምቡላ ገዚእና ጣጥ ክነብላ ኢና። ባምቡላ ዝሽጣ ርእየን ኣለኹ። ፖርኖ ኢለ ምስ ኣተኹ ኣብ ጎጉል ጅፍ ቢግ ኣስ ኢለ ምስ ጸሓፍኩዎ፣ እቲ ቢግ ኣስ ባምቡላ መጺኒ። ካብቲኤን ዝሪአን ነበርኩ ሰብ እተን ባምቡላ ሰነስ ሂበናኒ። መዓኮረን ክጽብቕ መዓት እዩ። ባባባባባባባባ። ከማን ትረክብ? ተብላ ወርሒ ምሉእ ወዲ ሹቕ። ቆኻ ስጋብ ትምላሕስ። ተረዲእኻኒ? ሽዑ ምዝማት የለ፣ ምውላድ የለ። ተረዲእኻኒ? ናይ ቆልዓ ክፈል የለ፣ ዋላ ተጋሲስካኒ የለ። ባምቡላ ክንገዝእ ኢና ድርዋ። ፍላታ ኣረ በጃኻ ኢለካ። ቁሩብ፣ ቁሩብ፣ ቁሩብ ምምሕያሽ ኣይትገብርን ድኻ? ስማዕ መንፈስ ቅዱስ። ኢልካ ሓደ ሰው ኢልካ ፋልሶ፣ ኣብ ጽናሕ። ጎጃ ዓርኪ ቁሩብ ዋ፣ ትብለኒ ኣብ ልዕሌኻ እምነት ዘይብለይ እንታይ ድያ? ነዲኡ ተጋሲስዋ እዩ ምስ በሉኒ፣ ኦይ፣ እንታይ? ንዓይ እውን ክጋሰስ ወንደ በል ዘኽታም፣ ዘኽታም፣ ዘኽታም ብዘየደነቦ ዝዓበየ ናይ ድማ ዓለት ዝመስል። ስቕ ወንደ በል ከኣ ኣነ ከይትበኪ። ዘኽታም። ደሓን፣ ደሓን። ስድራይ ጀጋኑ እዮም። ስድራይ ጀጋኑ እዮም። ረሳሕ ኣድጊ ረጒሕዎም ተሰውኡ። ክትበኪ ኢኻ ደሊኻ። ግደፍ እንደ ናቶም ኣንታ ኣነ ይበኪኒ፣ ንስኻ እንዲኻ ጎጆ ነዲኻ ተጋሲስካ። እንታይ ኢኻ ከምዚ እንታይ፣ ስዋ ሰቲኻ። ረሳሕ ለማኒ። ስዋ ሰቲኻ ሲ ዘኽታም ወዘኽታም። ኣይትብከ። ዘኽታም ዳ እንታይ፣ ረሳሕ ከልቢ በሊዕዋ ዝሞተት ኣደ ዘላትካ። ኦኬ። ወዲ፣ ወዲ፣ ወዲ። ተበላሽያ ነገር። ዘምዘም እያ ሽማ እዚኣ። ዘምዘም እያ ሽማ እዚኣ፣ ዘምዘም። ኣጠሚቃየን ከኣ። እዚኣ ዘምዘም ሽማ። ኣብዚ ኸዓ ሓሊማ ኣላ። ኣብዚ ኸዓ ሓሊማ። እዚኣ ኸዓ ሓሊማ። እዚኣ ሓሊማ እያ። እዚ ኸዓ ዘምዘም። እዚኣ ኸዓ ሱዚ። ናተይ እያ ሱዚ። እዚኣ ሱዚ። ሓንቲ ሓሊማ። እዚኣ ኸዓ ዘምዘም። ዘምዘም እያ። እዚኤን እብለኩም ኣለኹ። ሸፋሽፍቲ ናይ ሃመማ፣ ናይ ሃመማ ሸፋሽፍቲ ቁቁር ዕንደ ብላ። ሸፋሽፍቲ ናይ ሃመማ፣ ናይ ሃመማ፣ ሃመማ ሸፋሽፍቲ ተሃልይዎስ ቡቁር ይብላ። ዕድመን ጥዕናን ፑቲን። 1000 ዓመት ንበር እስኪ። 1000 ዓመት ንበር። እዚኤን ግን ገንዘብን ሓሊብን። ሓንቲ ጓል ሳሕል እያ፣ ሓንቲ ጓል ኣነስ ትሓስብ ዲኻ? ቁሩብ ኣእምሮ ኣለካ ድዩ? ሰዋ እያ። ዘምዘምን ሓሊማን። ኣቤት ርእሲ፣ ኣቤት ርእሲ። ኩለን ዝድርብየን ነገር እኮ እንታይ ድዩ ኣይፈልጦን። ኣነ እቲ ድንቁርናኹም ከመይ ጫፍ ዝነከለ ይርደኒ በቃ። ከም ብሽሽቕ ይመስለኩም ኣሎ ብህይወት ሰብ ትባሻሸቑ። ዶዘር ሒዝካ ትኣቱ ኣለኻ መሲልካ፣ ግራት ክሓርሰልካ መሲልካ እዩ። ርእሲ ሰይን ክሓርሳ ሓወይ። እንታይ ኮይኑ ሊኣትወና ኢላኹም እሺ እምበር ኣነ ይፈልጦ እየ። ብድሕሪኡ ግን ምሸት መፅዩ ሰዓት 12 ክኾን እዩ ብግምት ኣነ በዓል ልግምቶ። መፅዩ ደፊርኒ እዩ። ብሓይሊ ሒዝኒ እዩ። ተቓሊሰዮ እየ። ካብ መንጎ እዩ ኢለ እዩ ምስ በልኩ ንእሽተይ ቆልዓ እኒሀኒ። ኣታ ሃፍቶም ስቕ ኢልካ ድዩ ንዓይ ዶ ፀጉዕለይ ኣታ ወደይ ኢለ ክሳደይ ብል ድሓዘኒ። ሃንኩ ላልኩ ኣለኹ። ካብ ወዲያ መፂኡ እዚ ቆልዓ መሲሉ ከይዱ ኢላኒ። ለከ እዚ መሲሉ ከይዱ ከይዱ ፀጉዕጓ። ካብ መፂአን እየን። መፂአን ለብርሀት ለድምዓረ ዕቋር ሒዛተን መፂኣ እያ። ካብ ምስ መፀት ኣሸኒፍኒ ወዲቐ ትገኒአ። ፀቒጡ ሒዙ በይ ሓፈት ክብል ኣሸኒፍኒ እያ። ካብኡ ቅድሞትካ መሓረኒ ስደዳ ቆልዓ ኪረስያ ኢላቶ እያ እኒለ። ካብኡ ኣብርሀት ድየን ቀዳማይቲ ጎይቱ ድዩ ቀዳማይ እንድዒ። ካብኡ ጎይቱ መፂኡ ልቐቃ ትልዓል ልቐቃ ኢሉ ተቓሊስዎ ኣልዒሉ ወሲድዎ እዩ። ሞኪረ ነይረ። እንታይ ዓይነት መንፈስ እዩ ዝኣትወሉ እቲ ሰብ ኣነ ይርደኒ። ብዙሕ ጽቡቕ ኣይትሰምዕን ኢኻ። እንታይ ዝኾነሉ ሰብ መልኣኹ ናብኡ እዩ ገዲፍዎ ዝሃድመሉ። ሃገር እምበር ትግራይ ክልል ከይትብሉ። እንታይ ክብለኩም ደልየ? ሰላም ተትርፈሉ እምበር ትኸስሮ ነገር የብልካን። ሕጂ እቲ ህዝቢ፣ እዚ ህዝቢ እዚ ድንገጾ ዶ? ድንገጾ ዶ? እዚ ሓሙኽሽቲ ዋላ ተገበርካዮ ኣብዚ ሰዓት እዚ ደየደንግጽ ህዝቢ ድንገጾ ዶ እዚ ሕጂ? ኣቲ! ኣነ ትዛረቦ ንዓይ ይምልከት። ንህግደፍ ኣይውክል፣ ንገለ ኣይውክል፣ ህዝቢ ትግራይ ክትጸንት ጥራይ ደለካ። ጌጋ። ሕጂ እውን ክትጸንት ኢኻ። ጓል መብራህቱ ምጽናት እየ ድእውጀልኩም። ሰብ ኢልና ደንጎላ ኣምጺና። ደንጎላ። ድንቁርናኻ ጸግዒ ክሕዝ ከሎ፣ ጫፍ ክወጽእ ከሎ እተርእዮ ባህርያት እዩ። ንፍቕርኻ እንታይ ሕቶ ደልየሉ፣ ሕራይ ኢለ ፍትወትካ ሓይሉ ሂበካ። ኣብ ማሕበራዊ መራኸቢ ሞናሊዛ ኣብርሃ ዝተባህለት መንእሰይ ንኤርትራዊ ሓይልታት ምክልኻል ይቕሬታ ሓቲታ ዝብል ሓበሬታ ተዘርጊሑ ኣሎ። ኣብ ኲናት ትግራይ ብርክት ዝበለ ዝተወደበ ናይ ጸለመ ዘመተታት ኣብ ልዕሊ ሰራዊት ኤርትራ ተኻይዱ እዩ። ኣብ ልዕሊ ተጋሩ ደቂ ኣንስትዮ ጾታዊ ዓመጽ ተፈጺሙ ብምባል ከም ኣልጀዚራ ዝኣመሰላ ማዕከናት ዜና ኣጋዊሐንኦ እየን። እንተኾነ ነቲ ሓቂ ከም ብርሃን ዝኹላዕ ኣጋጣሚ ተፈጢሩ ኣሎ። ሞናሊዛ ኣብርሃ ዝተባህለት ኣብ ግዜ ኲናት ትግራይ ጓል 18 ዓመት ዝነበረት ምስ ኣልጀዚራ ናይ ፍጻመ ዜና ተሰሪሑላ ነይሩ እዩ። እታ ማዕከን ዜና ሰራዊት ኤርትራ ኣብ ልዕሊ እዛ መንእሰይ ጾታዊ ዓመጽ ፈጺሙ ዝብል ሓበሬታ ዘርጊሓ ነይራ። እንተኾነ ንሳ ሰራዊት ኤርትራ ይትረፍ ክዕምጽዋስ ብግልባጡ ሕክምናዊ ሓገዝ ክትረኽበሉ ናብ እትኽእል ቦታ ከም ዘብጽሕዋ እያ ትገልጽ። ናይ ብልብኺ ዲኺ? እዛ ሓንቲ ኢዳ ዝተቖርጸትን ገለ ናይ ምርኣይ ጸገማትን ኣጓኒፍዋ ዘሎ መንእሰይ፣ ሰራዊት ኤርትራ ካብ ዝተሃርመትሉ ቦታ ኣልዒሎም ሓገዝ ዝገበሩላ ብዝግባእ እያ ትዝክሮ። ንሕግዛ ጓል ኣይሕደግን። ሞናሊዛ ኣብዚ ግዜ እዚ ናብ ሜልቦርን ብምኻድ ምስ ኣቦኣ ክትሓብር ክኢላ ኣላ። እዛ ዓበይቲ ሓገዛትን ደገፋትን ክትገብረላ እተተባብዕ መንእሰይ ኣዝያ በላሕን መስተውዓሊትን እያ። ኣብዚ ግዜ እዚ ኣብ ኣውስትራልያ ትምህርታ ክትከታተል ኣብ እትበጋገሰሉ ዘሎ እዋን፣ ገለ ወገናት ንትምህርታ ዝሕግዝ ናይ ላፕቶፕ ሓገዛት ገይሮምላ እዮም። ንሳ ኣብ ዝሃበቶ ቃለ እምንቶ፣ ንሰራዊት ኤርትራ እቕሬታ እሓትት ብምባል፣ ኣካል ናይቲ ምስ ምግሃስ ሰብኣዊ መሰላት ተኣሳሲሩ ዝተፈብረኸ ሓበሬታ ምጥቃሳ ሕማቕ ከም እተሰምዓ ሓቢራ። መን እዩ? እዚ ፍጻመ እዚ ነቲ ሰባት ከየረጋገጹ ዝህብዎ ፍርድን ዝህብዎ ጌጋ ሓበሬታን፣ ሰራዊት ኤርትራ ንምስይጣን ዝተኻየደ ዘመተን ዘቃልዕ እዩ። እዛ ካብ ሞት ጠሊቓ ዝወጸት መንእሰይ ነቲ ኤርትራ ኣካል ምግሃስ ሰብኣዊ መሰላት ምስ ምጽናት ዓሌት ተኣሳሲሩ ምኽሳሳ ዝግበር ዘመተታት ምዕራባውያን ሜድያታት ነቲ ናይ ሓሶት መትንታቱ በታቲኻቶ ኣላ። ጽናሕ፣ ጽናሕ። ኣይታ ደሓን ዲና? እቲ ዝገርም ጉዳይ ከዓሲ ሞናሊዛ ኣብርሃ፣ ብዛዕባ ሞናሊዛ ኣብርሃ ኤሪትሪያን ሚድያ ኔትወርክ ሒዝዎ ዝወፀ ሓበሬታ ጌጋ ምዃኑን ሞናሊዛ ከም ተዓመፀትን ብድልቲ ከም ዝኾነትን ብሰራዊት ኤርትራ ዝበፅሓ ግፍዒ ሓቂ ምዃኑን ባዕላ ነዚ ናይ ኤሪትሪያን ሚድያ ኔትወርክ ዘውፅኦ ዝተፈብረኸ ናይ ሓሶት ሓበሬታ ኣፍሺላቶ ኣላ። ኣብ ናይ ፌስቡክ ገጻ ከም ዝገለጸቶ እንተኾይኑ፣ ሰላማት ኣብ ዓለም ትርከቡ ተጋሩን ፈተውቲ ተጋሩን፣ ሎሚ ቅነ ኣብ ናይ ኤሪትሪያን ሚድያ ኔትወርክ ዝብል ማሕበራዊ ሚድያ ዝዘዋወር ዘሎ ይቅርታ ሓቲታ ዝብል ሓበሬታ ኩሉ ካብ ሓቂ ዝረሓቐ ምዃኑ ክሕብረኩም ይፈቱ። ብምቕጻል መን እዩ ይቅርታ ክሓትት ንዓይ ይኹን ንኣሕዋተይን ኣዴታተይን ዝደፈሩ ዝጨወዩ ነውራማት ኤርትራ ይኹኑ ሰራዊት ኢትዮጵያ ፒፒ ጆኖሳይደራት እዮም። ኣብ ሶሻል ሚድያ እትገብርዎ ዘለኹም ጸለመ ጠጠው ኣብሉ። ሕጂ እውን ኣብ ልዕሊ ኣሕዋተይን ኣዴታተይን ህዝበይን ዘውረድኩምዎ ግፍዕን ጨፍጫፍን ኣይንርስዖን። ንሎማዓንቲ ሒዘዮም ዝመጻኹ ቪድዮታት ነዚኦም ይመስሉ ነይሮም። ብሓድሽ ቪድዮ ብሓድሽ ሓበሬታን ክሳብ ንራኸብ ሰሰናዩ ንዓኻትኩም። ነዚ ቪድዮ ድማ እንተፈቲኹሞ ላይክ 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 ምግባር ኣይትረስዑ ኢኹም። ቻው።